ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ መደብና ከዓ ከመይ ጌርና ዲቪ ሎተሪ ንመልእ ኢና ከርእየኩም። እዚ ዲቪ ሎተሪ እንተበፂሕና፣ ንዓመታ እዩ ክወፅእ እቲ ሪዛልት ናቱ። ነዚ እንድሕር በፂሕና ናይ ኣሜሪካ ናይ ምኻድ ዕድላት ይፍጠረልና ማለት እዩ። ኦኬ፣ ሕጂ ከመይ ጌርና ንመልእ ኢና ከርእየኩም። ኣብ ጎግል ምስ ንኸፍት ዲቪ ፕሮግራም ኢልና ሰርች ምስ ንብል ንፅሕፍ። ኦኬ፣ ብድሕሩ ዲቪ ፕሮግራም ኢልና እንድሕር ፅሒፍና፣ ከም ዝብል ክመፀና እዩ ማለት እዩ ኣብ ጎግል። ብድሕሩ፣ እታ ቀዳሚ ዘላ ኤሌክትሮኒክ ዳይቨርሲቲ ቪዛ ፕሮግራም ዝብል ዘሎ ኣብኣ እንድሕር ክሊክ ጌርና ኣብኣ ተጠዊቕና፣ እንተጠዊቕና ኣብኣ፣ ኦኬ፣ ብድሕሩ ኣብዚ ቀጠልያ ዘላትና ቢጋን ኢንተሪ ዝብል ዘላ ኣብኣ ንኣቱ ማለት እዩ። ኣብዛ ክሊክ ተጌርና ብድሕሩ ከም ዝብል ኣለና ንፅሕፎ እዚ ማለት እዩ። እቲ ዘሎ ንፅሕፎ ዝተፈላለየ እዩ ዝመፅእ ናይ ዝኾነ ሰብ እዚ ቸክ መግበሪ እዩ። ኦኬ፣ ካብኡ ሳብሚት ንብላ፣ እታ ኣብኡ ዘላ ምስ ኣእተናያ ሳብሚት ንብላ ማለት እዩ። ኦኬ፣ ካብኡ ኣብዚ ሽምና ንፅሕፍ። ኣብዚ ቀዳማይ ዘሎ ኔም ዝብል፣ ኣብዚ ማለት ሽምና ሽም ኣቦና ማለት እዩ። ኣብዛ ላስት ኔም ኦር ፋሚሊ ኔም ትብል ዘላ ግን ኣብዚኣ ማለት እዩ። ኣብዚኣ ሽም ኣቦና ንፅሕፍ ማለት እዩ። ኣብዚኣ ሽም ኣቦና ንፅሕፎ። ኦኬ፣ ኣብዛ ካልኣይቲ ዘላ ከዓ፣ ፈርስት ኔም ትብል ዘላ ከዓ ንስኻ ሽምና ማለት እዩ። ኦኬ፣ ብድሕሩ እንድሕር ሚድል ኔም ዝብል ዘሎ ከዓ፣ እዚ እንድሕር ሚድል ኔም ኣለኩም፣ ማእከላይ ሽም እንድሕር ኣለካ፣ ኣብዚ ትፅሕፍ ተዘይኮይኑ ግን ኖ ሚድል ኔም ዝብል ኣብዚ ክሊክ ንገብር ማለት እዩ። ኦኬ፣ ብድሕሩ ኣብዚ ኸ ጀንደር ናትና እቲ ጸታ ይብል ኣሎ። ጸታ ናትና፣ ወዲ ተኾንካ ኣብዛ ሜል ትብል ዘላ ክሊክ ትገብር፣ ኣዋልድ ተኾይነን ከዓ ኣብዛ ፊሜል ትብል ዘላ ማለት እዩ። ኣብዚኣ ክሊክ ትገብራ። ኦኬ፣ ብድሕሩ እዛ ሳልሰይቲ ዘላ ከዓ በርዝደይ ትብል ኣሎ፣ ዝተወለድናሉ ዓመተ ምህረት። ኣብዚ ሽዑ ንመልእ፣ ኣብዚ MM ዘሎ እዛ ማንዝ ዘላ ማለት እዩ። ዝተወለድናሉ ወርሒ ንገብር፣ ኣበናይ ወርሒ ኢና ተወሊድና፣ ወርሒ ክንደይ እዩ ኣብኡ ንፅሕፍ ማለት እዩ። ኦኬ፣ ኦኬ፣ ብድሕሩ ኣብዚ ደይ ዝብል ዘሎ ከዓ ዝተወለድናሉ መዓልቲ ማለት እዩ። ኣበናይ መዓልቲ ኢና ተወሊድና ንገብር። ኦኬ፣ ብድሕሩ ኣብቲ ይር ዝብል ዘሎ ከዓ ኣበናይ ይር ማለት ኣበናይ ዓመት። ኦኬ፣ ካብኡ ኣብዛና ቁፅሪ 4 ዘላ ከዓ፣ ክስታያት ዘላ፣ ኣበናይ ዓዲ ተወሊድና ማለት እዩ። ሲቲ ወር ዩ ቦርን ትብል ዘላ። ኦኬ፣ ኣብዚ ብድሕሩ እቲ ዝተወለድናሉ ከተማ ዓዲ ኣብ ዝኾነ ማለት እዩ። ኣብዚ ንፅሕፎ ንኣብነት ኣብ ኣስመራ ተተወሊድካ ኣስመራ ኢልካ ትፅሕፍ። ኣብ ደቀምሓረ ተተወሊድካ ደቀምሓረ፣ ኣብ ከረን ተኾይኑ ከረን፣ ኣብ መንደፈራ ተኾይኑ መንደፈራ፣ ኣብ ዝኾነ ዓዲ ዝተወለድካዮ ማለት እዩ። ኣብ ዝተወለድካዮ ዓዲ ኣብዚ ትፅሕፎ ማለት እዩ። ኦኬ፣ እንድሕር እቲ ዝተወለድካሉ ዓመተ ምህረት ዘይትፈልጦ ኮንካ፣ ኖ፣ ሶሪ፣ ዝተወለድካሉ ዓዲ ዘይትፈልጦ እንድሕር ኮንካ፣ ኣብዚ በርዝ ሲቲ ኣንኖውን ዝብል ዘሎ ማለት እዩ። ኣብዚ ክሊክ ክትገብር ትኽእል ኢኻ፣ ከምዚ ጌርካ ማለት እዩ። ዝተወለድካሉ እንድሕር ዘይትፈልጦ ኮንካ፣ ኣብዚ ክሊክ ክትገብር ትኽእል ኢኻ። ኣብዚ ኸዓ ክስታይ ይብለና ኣሎ፣ ካንትሪ ወር ዩ ቦርን፣ ዝተወለድካሉ ሃገር ከዓ እዚ ማለት እዩ። ኣብ ሰርች ትገብር፣ ኣብዚ ሕጂ ኤርትራ ተኾይኑ ኣብዚ ኤርትራ ንገብር ኣብዚ ማለት እዩ። ኣብዚ እዩ ኸይድና፣ ኣብዚ ኤርትራ ተኾይኑ ወይ ከዓ ዝተወለድካዮ ዓዲ ኣብ ሰርች ኢልካ ትረኽቦ፣ ኣብዚ ትረኽቦ ማለት እዩ። ኤርትራ ጌርና ኣለና። ካብኡ እዚኣ የስ ንግደፋ ከም ዘላታ፣ እዛ የስ ዘላ። ሕራይ ኣብዚ ኸዓ ፓስፖርት ማለት እዩ። ፓስፖርት እንድሕር ኣሊና እቲ ፓስፖርት ናትና ክንእትዎ ኣለና። ኣብዚ ኸዓ እንታይ ይብለና ኣሎ? እቲ ፓስፖርት መዓልቲ ዝወደቀ ክኸውን የብሉን ማለት እዩ። ኣብዚ መዓልቲ ዝወደቀ ፓስፖርት ከይትእትዉ ይብለና ኣሎ። እንድሕር ፓስፖርት ዘይብልና ኮይና ግን፣ ኣብዚ ታሕቲ ኣሎ ማለት እዩ። ነዚ እንድሕር ዘይብልና ኮይኑ ኣብዚ ታሕቲ ኣብ ዘሎ ማለት እዩ ፓስፖርት ኤግዛሚኔሽን ዘሎ፣ ኣብዚኣ ክሊክ ንገብር ማለት እዩ። I'm not required to submit passport information because ኢልካ፣ ኣብዚ ማለት እዩ፣ ሪዝን ኣሎ። ንኣብነት እንድሕር ኣብ ኤርትራ ትቕመጥ ኮንካ፣ እዛ ካልኣይቲ ክሊክ ክትገብር ትኽእል ኢኻ። A national of a communist control country unable to obtain passport from my government። ካብ መንግስተይ ፓስፖርት ክቕበል ኣይክእልን እየ ገለ ትብል ኣለኻ ማለት እዩ። እቲ ናትና ኮሚኒስት እዩ ገለ ንብል ኣለና ማለት እዩ፣ እቲ ስርዓት ማለት እዩ። ኦኬ፣ እንድሕር ናሽናል ዘይብልካ ኮይንካ እታ ቀዳመይቲ ክትገብራ ትኽእል ኢኻ። ደሓን ኤርትራዊ ተኾንካ እታ ካልኣይቲ ጥራይ ግበራ ማለት እዩ። እንድሕር ኣብ ዝኾነ ኣብ ኢትዮጵያ ድዩ ኣብ ዝኾነ ሃገር ኮንካ እንድሕር ኣለኻ ማለት እዩ፣ ፓስፖርት እንድሕር ትወስድ ዘይከኣልካ ማለት እዩ። ኦኬ፣ ሕጂ ግን እንድሕር ፓስፖርት ኣለና ግን ከምዚ ጌርና ንመልኦ ማለት እዩ። ኣብ ኤሮጳ እንድሕር ንቕመጥ ኣለና፣ ኣብዛ ላስት ፋሚሊ ኔም ትብል ዘላ ናይ ኣቦና ሽም ንፅሕፋ ማለት እዩ። ናይ ኣቦና ሽም ኣብኣ ንፅሕፍ። ኦኬ፣ ኣብዛ ፈርስት ኔም ትብል ዘላ ከዓ ኣብኣ ከዓ ሽምና ንፅሕፍ ማለት እዩ። ኦኬ፣ ሚድል ኔም ማእኸላይ ሽም እንድሕር ኣለና ከዓ ማእኸላይ ሽም ክንፅሕፍ ንኽእል ኣብዚ ማለት እዩ። ተዘይብልና ከዓ ኖ ሚድል ኔም ንገብር ማለት እዩ። ኦኬ፣ ኣብዚ ፓስፖርት ናምበር ዝብል ዘሎ ከዓ እቲ ናይ ኣብ ፓስፖርትና እንድሕር ከፊትና ርኢናዮ ቁፅሪ ኣሎ። ኣብቲ ቁፅሪ ንእትዎ ማለት እዩ። እቲ ፓስፖርት ናምበር ዝብል ዝኾነ ቁፅሪ ንእትዎ ማለት እዩ። ኦኬ፣ እንድሕር ፓስፖርት ኣብዚ ከዓ ሽዑ እቲ ፓስፖርትና እቲ ኤክስፓየር ዴት ዝኾነሉ ኣበናይ እዩ ዝወድቕ ማለት እዩ። ኣብዚ እቲ ዝወድቀሉ ዓመተ ምህረት ኣብዚ ንፅሕፎ ማለት እዩ። ዝወድቀሉ መዓልቲ ኣብዚ ቀዳመይቲ ዘላ ማንዝ ትብል ኣላ፣ እዚኣ ማንዝ ማለት እዩ። ኣበናይ ወርሒ፣ እዚ ከዓ መዓልቲ፣ ደይ ዝብል ዘሎ ከዓ ኣበናይ መዓልቲ እዩ። ኦኬ፣ እዚ ከዓ ይር ኣበናይ ዓመት እዩ ይብለና ኣሎ። ንኣብነት 2021። ኦኬ፣ ከምዚ ጌርና ክንፅሕፎ ንኽእል ኢና ማለት እዩ። ኦኬ፣ ኣብዚኣ ከዓ እንታይ ኢና ክንገብር? እዚኣ ካንትሪ ኦቶሪቲ ኦፍ ኢሹራንስ ዝብል ዘላ እታ ዝተዋሃብናላ ፓስፖርት ዓዲ ማለት እዩ። እታ ፓስፖርት ዝተዋሃብናላ ዓዲ ኣብዚ ንገብሮ። እንድሕር ኣብ ጀርመን ኮይኑ ጀርመን፣ ኣብ ሆላንድ ኮይኑ ሆላንድ፣ ኣብ ዝኾነ ዓዲ ማለት እዩ። ኣብቲ ንሕና ዘበልናሉ ኣብቲ እቲ ፓስፖርትና ዝተዋሃብናሉ ዓዲ መሪፅና ኣብዚ ክሊክ ንገብር ማለት እዩ። ኦኬ፣ ሃራ ሕጂ ኣብዚ ከዓ እንታይ ይብለና ኣሎ ማለት እዩ? እንድሕር ኣብዛ B ዘላ ካልኣይቲ ኣብዚኣ ሕጂ ዘየበልናያ፣ እንድሕር ፓስፖርት ኣለካ ኮይኑ፣ እንድሕር ፓስፖርት ከም ዘለካ ፈሊጦም እንድሕር ፓስፖርት የብለይን ኢልካ ዲስኳሊፋይ ክትከውን ትኽእል ኢኻ፣ ዲስኳሊፋይድ ክትከውን ትኽእል ኢኻ ይብሉና ኣሎ ማለት እዩ ኣብዚ። ኦኬ፣ ካብኡ ኣብዚ ከዓ ቁፅሪ 8 ዘሎ ከዓ ስእሊ ማለት እዩ። ስእሊ ጉርዲ ክንእቱ ኣለና። ሕጂ ኣነ እንታይ ከርእየኩም፣ ሞባይል ጌርኩም ስእሊ ከመይ ጌርኩም ከም ትስእሉ ከርእየኩም እየ። ናይ ዝኾነ ስእሊ ኣይከውን እዩ ማለት እዩ፣ ምክንያቱ ናይ ፓስፖርት ስእሊ ስለ ደልዩ፣ ከም ጉርዲ ማለት እዩ። ከመይ ጌርና ሕጂ ላ ሓንቲ ኣፕሊኬሽን ከነውርዳ ኢና ከርእየኩም እየ፣ ብኣ ጌርና ንስእል ማለት እዩ። ኦኬ፣ ሕራይ ኣብ ፕሌይ ስቶር ምስ ኣተና እንታይ ኢልና ንፅሕፍ? ነታ ኣፕሊኬሽን DV ፎቶ ቱል ኢልና እንተፅሒፍና ክትመፅያ። ከምዚኣ እናተፅሒፍና እዛ ቀዳመይቲ ዘላ ኢና ክንጥቀም። ብዙሓት ኣፕሊኬሽን ኣለዋ፣ ንሕጂ ግን እዚኣ ክንጥቀም ኢና። እዚኣ ፅቡቅ እያ፣ ጉርዲ ክትገብረልና እያ ማለት እዩ ነቲ ስእሊ። ኦኬ፣ ነዚኣ ኢንስቶል ንገብራ፣ ካብኡ ኣክሰፕት ንብሎ ኩሉ። ሕራይ ሕጂ እታ ኣፕሊኬሽን ኢንስቶል ምስ ገበርናያ፣ ኣብዛ ኣብኣ ክሊክ ምስ ንገብር ብድሕሪኡ ኮንቲኒ ንብላ፣ ካብኡ ኦኬ ንብላ ማለት እዩ። ድሕሪኡ ክንስእል ምስ ደለና እዛ ካሜራ ንፀቅጥ ማለት እዩ። ሕጂ ኣብ ዝኾነ ከምዚ ፅግዕ ኢልና ጉርዲ ስእሊ ክንስእል ኢና ማለት እዩ። ሕራይ፣ እዚኣ ማለት ንፀቕጣ፣ እዛ ካሜራ ትመስል ዘላ ስእሊ እዚኣ ምስ ንፀቕጣ፣ ሕራይ ነታ ክስታይ ከዓ ሮቴት ንገብራ ነታ ስእሊ ማለት እዩ፣ ንግልብጣ ኣብቲኣ ፀቒጥና። ሕራይ ከምዚ ጌርና ካብኡ ክሮፕ ንገብራ እታ ስእሊ ዝሰኣልናያ ማለት እዩ። እዚ ዙም ከነግፍሖ ንኽእል ኢና፣ ከምዚ ክንገብሮ ንኽእል ኢና። ኦኬ፣ ዙም ንገብሮ። ካብኡ ኣብዛ ፅቡቅ ከምዚ ምስ ኮነት ማለት እዩ፣ እዛ ራይት ዘላስ ቀጠልያ ንብላ ማለት እዩ፣ ዳን ንብላ። ኦኬ፣ ሕራይ ሕጂ እታ ስእሊ ዝሰኣልናዮ ማለት እዩ፣ ኣብዛ ቹዝ ኒው ፎቶ ትብል ዘላ ኣብኣ እንድሕር ክሊክ ጌርና ናብዚ ክትወስደና እያ። ብድሕሩ ናብ ፋይልስ እንድሕር ኢልናያ ኣብቲ ዝሰኣልናዮ ክፀንሓና እዩ ማለት እዩ። ካብኡ እተን ዝሰኣልናየን፣ ኦኬ፣ እዚኣ ኮነት እታ ክሮፕ ዝገበርኳ፣ እታ ክሮፕ ዝገበርኳ መሪፀ ክገብራ እየ። ኦኬ፣ እዚኣ እያ ማለት እዩ። ሕራይ ሕጂ እታ ስእሊ ኣፕሎድ ጌርናዮ ኣለና፣ በታ ኣፕሊኬሽን ጌርና ዝሰኣልናዮ ማለት እዩ። ሕራይ፣ ናይዛ ስእሊ ሕጂ ወዲእና ኣለና ማለት እዩ። ሕራይ፣ ኣብዚ ከዓ እንታይ ኢና ክንገብር? እዚኣ ቁፅሪ 9 ሜሊንግ ኣድረስ ዘላትና ኣድራሻና ኢና ክንፅሕፍ። እዛ A ክንገድፋ ንኽእል ኢና፣ ኦፕሽናል እያ ትብለና ዘላ። እዛ B ግን ኣብዚ እንታይ ኢና ንፅሕፍ? እቲ ናትና ጎደናን እቲ ንነብረሉ ጎደና ምስ ሽሙ ማለት እዩ። ኣብዚ ኣድረስ ላይን ትብል ዘላ ከምኣ ንፅሕፍ። ኣብዛ D ዘላትና ከዓ ሲቲ ኦር ታውን ትብለና ኣላ። ኣበይናይ ኣብቲ ንጥቕመጦ ከተማ ወይ ከዓ ዓዲ ማለት እዩ ክንፅሕፎ ኣለና ማለት እዩ። ኣብዚ ከዓ E ዘላትና ከዓ እቲ ካንትሪ ይብለና ኣሎ፣ ወይ ካንትሪ ወይ ከዓ ከምዚ ዞባ እንድሕር ኣልዩ፣ ተዘይብሉ እቲ ሃገር ጥራይ ፀሓፎ ማለት እዩ። ወይ እቲ ዞባ ወይ ከም ስቴት ገለ ተልዩ ማለት እዩ። ከም በዓል ኣሜሪካ ሕጂ ተኮይኑ ነናትን ስቴት ስለ ዘሎ ከምኡ ማለት እዩ። ኦኬ፣ ኣብዚኣ F ዘላትና ከዓ ፖስት ኮድ ትብለና ኣላ። ኣብዚኣ ከዓ እቲ ናትና ፖስት ኮድ ንእትዎ ማለት እዩ። እቲ ፖስት ኮድ ናትና መብዛሕትኡ ቁፅሪ ንእትዎ ማለት እዩ። ከምዚ ጌርና ዝኾነ እቲ ቁፅሪ ንእትዎ ማለት እዩ። G ዘላትና ከዓ ካንትሪ እያ ማለት እዩ። እዚኣ ከዓ እቲ ካንትሪ ማለት እዩ ንቕመጠሉ ዘለና ሃገር ኣብዚ መሪፅና ንገብሮ ማለት እዩ፣ ንቕመጠሉ ሃገር ማለት እዩ። ኦኬ፣ ኦኬ፣ እዚአን ተረዲኣና ኮና ክደግመልኩም። ኦኬ፣ እዛ ቀዳመይቲ ዘላትና ኦፕሽናል እያ ስለ ትብለና ዘላ ክንገድፋ ንኽእል ኢና፣ ዋላ ሓደ ፀገም የብሉን። እዚኣ ኦፕሽናል እያ። እዛ B ዘላ ግን B እዚኣ ማለት እዩ። እዚኣ እቲ ኣድራሻና ጎደና፣ እቲ ጎደናን ሽም ተልይዎ እቲ ገዛና ከዓ ማለት እዩ። ኣብዚ ክንፅሕፎ ንኽእል ኢና ማለት እዩ። ኦኬ፣ ኣብዚኣ ከዓ እዛ ኣድረስ ላይን 2 ኦፕሽናል እዩ፣ እዚ ክንገድፎ ንኽእል ኢና ማለት እዩ። እዚ ክንገድፎ ንኽእል ኢና። እንድሕር ኣብዚኣ D ከዓ እቲ ዓዲ ወይ ከዓ እቲ ከተማ ንቕመጠሉ ዘለና ኣብዚኣ ንፅሕፋ ማለት እዩ። ኦኬ፣ ኣብዚ ከዓ እቲ ዞባ ወይ ከዓ ዝኾነ እታ ሃገር ፀሓፎ ማለት እዩ፣ ወይ እቲ ዞባ ድሓን ዋላ። ሓራይ፣ እዛ F ከዓ እቲ ፖስት ኮድ እዩ፣ እቲ ፖስት ኮድ ናቱ ንፅሕፎ ማለት እዩ። ሓራይ፣ እዛ G ዘላትና ከዓ፣ እዛ G ከዓ ሃገር እያ ኢልናዮ ማለት ካንትሪ ማለት እዩ። እቲ ሃገር ንፅሕፍ ማለት እዩ። ኣብዚ ሃገር ንመርፅ። ኦኬ፣ እቲ ዘለናዮ ሃገር ንመርፅ ማለት እዩ። እንድሕር ሕጂ ኣብ F ሕጂ ንኣብነት ፖስት ኮድ እንድሕር ዘይብልካ ኮይኑ፣ መብዛሕትኡ ሰብ ኣለዎ፣ ግን ዘይብልካ ተኮይኑ ኖ ፖስት ኮድ ኣብዚኣ ከምዚኣ እንድሕር ጌርካያ፣ በቃ እዚኣ ክትገብራ ትኽእል ኢኻ፣ ፖስት ኮድ የብለይን ክትብል ትኽእል ኢኻ ማለት እዩ። ኦኬ፣ ኦኬ፣ እዛ 10ይቲ ከዓ እንታይ እያ ትብለና ዘላ? ኣበይ ዓዲ ትቕመጥ ኣለኻ ሕጂ ማለት እዩ። ኣብቲ ትቕመጦ ዓዲ መሪፅካ ኣብዚ ትገብር ማለት እዩ። ኣብዚ ኣለኻ ኩሉ ሃገራት ኣለዋ፣ ኣብዚአን መሪፅካ ክሊክ ትገብር ኣብአን ማለት እዩ። ኦኬ፣ ኣብዚ ከዓ ፎን ናምበር ናትና ቴሌፎን ናምበር ኣብዚ ንፅሕፍ ማለት እዩ። ኦኬ፣ ኣብዚ ናትና ቁፅሪ 11 ከዓ ናትና ቴሌፎን ማለት እዩ። ሓራይ፣ ቁፅሪ 12 ከዓ ኢሜል ናትና፣ ኢሜል ኣድረስ ኣብዚኣ ንእትዋ። ካልኣይ ግዜ ከዓ ኣብ B ንደግማ ማለት እዩ። እታ ኢሜል ናትና ዝኾነ ሓበሬታ ተልዩ ናብ ኢሜልካ ክሰዱልካ ክእሉ እዮም ማለት እዩ። ኦኬ፣ ቁፅሪ 13 ከዓ እንታይ ኣላትና? እንታይ ዓይነት ትምህርቲ ኣለካ እያ ትብል ዘላ ሕጂ ማለት እዩ። እንታይ ዓይነት ትምህርቲ ኣለካ? ቀዳመይ ዘላ ፕራይመሪ ስኩል ኦንሊ ትብል ኣላ፣ ማለት ከምዚ መባእታ ትምህርቲ ተሊካ ኣብዚኣ ክሊክ ትገብር። እንድሕር ሃይ ስኩል ኣለካ ከዓ ኣብዚኣ ትገብር ማለት እዩ። ኣብዚ ሃይ ስኩል ኖ ዲግሪ ትብል ዘላ፣ ኣብዚኣ ከዓ ሃይ ስኩል ሃይ ዲግሪ ማለት ብሓፂሩ ኣብዚ እዚ ከዓ ቫኬሽናል ስኩል ይብል ኣሎ። እዚ ከዓ እንድሕር ዝኾነ ሞያ ተማሂርካ ዝኾነ ኣብዚኣ ክትገብራ ትኽእል ኢኻ። ዝኾነ ቴክኒክ ኣብዚ ከምዚ ብግብሪ ዝስራሕ ትምህርትታት ተተማሂርካ እዚኣ ክትገብራ ትኽእል ኢኻ። ኣብዚ ከዓ ዩኒቨርሲቲ ብሓፂሩ ኣብዚ ትመርፅ ማለት እዩ። እንታይ ዓይነት ሌቨል ትምህርቲ ኣለካ ኣብዚ እንዳመረፅካ ዩኒቨርሲቲ ዲግሪ፣ ሳም ግራጁዌት ኮርስ፣ ኣብዚ ማስተር ዲግሪ። ኦኬ፣ ኣብዚ ኩሉ ኣለና ማለት እዩ። ኣብዚ መሪፅና ንገብር። ቁፅሪ 13 ብዛዕባ ትምህርቲ እያ። ኦኬ፣ ሓራይ፣ ሕጂ ኣብዚኣ ኦኬ፣ 14 ከዓ እንታይ እያ ትሓተና ዘላ? ንሕና ኣብዚ ክሊክ ንገብር እንድሕር ተዘይ ተመሪዕና ዲና እንታይ ዓይነት እንታይ ኢና ዘለና ማለት እዩ። ኣንሜሪድ እንድሕር ኮይኑ ሲንግል ማለት እዩ። ኣብዚ ኣይተመርዓኹን ማለት እዩ። ኣንሜሪድ ዘላ እዚኣ ኸ ተመሪዕኻ ከለኻ ግን ሰበይትኻ እታ ሰበይትኻ ካብ US ኣይኮነትን፣ ካብ ኣሜሪካ ኣይኮነትን ማለት ኣብ ኣሜሪካ ኣይትቕመጥን እያ። ብሓፂሩ ናይ ኣሜሪካ ሲቲዝን የብላን ማለት እዩ። ኦኬ፣ እዚኣ እንድሕር ኮይና ኸዓ ሰበይትኻ ተመርዒኻ ኢኻ፣ ሰበይትኻ ከዓ ናይ ኣሜሪካ ሲቲዝን ኣለዋ ማለት እዩ። እንተልይዋ እዚኣ ንገብር ማለት እዩ። እንድሕር ኣብዚኣ ኮይና ኸዓ እዚኣ ዲቮርስ ትብል ዘላ ኸዓ፣ እዚኣ ዲቮርስ ትብል ዘላ ኸዓ እንድሕር ምስ ሰበይትኻ ተፋቲሕካ ማለት ወይ ተፋቲሕኪ ምስ ሰብኣይክ ማለት እዩ። ኦኬ፣ ኣብዚኣ ኸዓ እንድሕር ወይ ሰበይትኻ ወይ ሰብኣይክ እንድሕር መይቱ እዚኣ ንገብር ማለት እዩ። እዚኣ ክሊክ፣ እዚኣ ነጥቢ ንገብር። ኦኬ፣ ኣብዚኣ ኸዓ እዚኣ እንድሕር ኮይና ኸዓ እንድሕር ብሕጋዊ ተፈላሊኻ ሊግሊ ሰፐሬትድ ዝብል ዘሎ ኣብኣ ንገብር ማለት እዩ። ኦኬ፣ ኣብዚ እንድሕር ኢንፎርሜሽን ክትህብ ትኽእል ኢኻ ብዛዕባኡ። ኦኬ፣ ሕራይ ብድሕሪኡ ኣብዚ ኸዓ ናይ መወዳእታ 15 ዘላትና እንታይ እያ ትብለና ዘላ? ክንደይ ቆልዑ ኣለዉኻ? ቆልዑ እንተልዮምኻ ኣብዚኣ እቲ መጠን ቆልዑ 0 ድዩ ዋላ ክልተ ድዩ፣ ዝኾነ እቲ ቆልዑ ዘለዉኻ ኣብዚ ክንደይ ቆልዑ ከም ዘለዉኻ ትፅሕፍ ማለት እዩ እዚኣ። ኦኬ፣ ሕራይ ብድሕሪኡ ከምዚ ኢልና ምስ ወዳእና ኣብዛ ኮንቲኒዩ ትብል ኣብኣ ክሊክ ንገብር። ሕራይ ምስ ወዳእናዮ ኣብዚ ኣሎ ብምሉእ እቲ ናትና ኢንፎርሜሽን፣ ማለት እዚ ካልኣይ ግዜ ቸክ ክንገብሮ ንኽእል ኢና። እዚ ብምሉእ ዘሎ ካልኣይ ግዜ ቸክ ክንገብሮ ንኽእል ኢና። እንድሕር ጌጋ ኣለና ጎ ባክ ቱ ፓርት 1 ክንብላ ንኽእል ኢና ማለት እዩ። ኦኬ፣ እንተዘይኮይኑ ሳብሚት ንብላ። ኣብዚኣ ሳብሚት ትብል። እንተዘይኮይኑ ሕጂ ኣብዚኣ ሳብሚት ንብላ ምሽ? ግን ኣብዚ ቸክ ንገብሮ ዝተጋገናዮ ከይህሉ ዝኾነ እዚ ሕጂ ቸክ ንገብሮ። እንድሕር ተጋጊና ኣለና ጎ ባክ ቱ ፓርት 1 ንብል። እንተዘይኮይኑ ግን ኣብዚኣ ሳብሚት ንብላ፣ ወዲእና ኣለና ማለት እዩ። ኣብዚኣ ሕጂ ክስታይ ክቡና እዮም ኣላ ረሲት ማለት እዩ። ከም ንዓመታ ቸክ ክትገብር ከለኻ እቲ ሪዛልት ንዓ የእቲኻ ኢኻ ትረኽቦ ማለት እዩ። ኦኬ፣ ሕራይ ከምዚ ኢሉ ሕጂ ነለ ሳክሰስ ኢላትና ኣላ። እቲ ክስታይ ከይዱ ኣሎ ማለት እዩ። ሕጂ የእቲና ኣለና እቲ ማለት እዩ። ኦኬ፣ ካብኡ እዚ እቲ ኮድ ተዋሂበዮ ዘለኹ እዚ ማለት እዩ። እዚ እቲ ኮድ። ሕራይ እዚ እቲ ኮድ እንታይ ክንገብሮ ንኽእል? ነዚ ወይ ፕሪንት ክንገብሮ ንኽእል ወይ ሞባይልና ጌርና ንስእሎ፣ ሞባይል ካሜራ ጌርና ንስእሎ ማለት እዩ። ሕራይ ሕጂ ኣነ እዚ ማለት እዩ፣ እዚ እቲ ረሲት ናትና፣ እዚ ኮንፈርሜሽን ናምበር ኤንድ እቲ ዲጂታል ሲግኒቸር ዝብል ዘሎ፣ እዚ ብምሉኡ ዝብል ዘሎ ከም ረሲትና እዩ። ደሓር ንዓመታ ክመፅእ ከሎ በዚ ንዚ እቲ ኢኻ ቸክ ትገብሮ በፂሕካን ኣይበፅሓካን ማለት እዩ። ኣብ ፅፍፍ ዝበለ፣ ብጣዕሚ እዚ ኣገዳሲ እዩ ከይጠፍእ ማለት እዩ። ኣብ ፅፍፍ ዝበለ ከነቐምጦ ኣለና፣ ስክሪንሾት ጌርና ዋላ ፕሪንት ንገብሮ ማለት እዩ። ኣብ ዝኾነ ስቴሽነሪ ከይድና ፕሪንት ንገብሮ፣ ካብኡ እታ ወረቐት ተቐምጣ ወይ ከዓ ከምዛ ዘላታ ብዘይ ጌጋ ነፅሕፋ፣ ሶፍት ኮፒ ንሕዝ ኣብ ሞባይልና ነቐምጥ፣ ከምኡ እውን ኮፒ ዝኾነ ሃርድ ኮፒ ኣብ ገዛና ነቐምጥ ማለት እዩ። ኦኬ፣ ሕራይ ነዚ ይመስል ነይሩ ናይ ሎማዓንቲ መደብና። ዝኾነ ርእይቶታት ወይ ከዓ ሕቶታት ምስ ዝህልወኩም ኣብ ኮመንት ፀሓፉልና። ሕራይ ክሳብ ብኻልእ መደብ ንራኸብ፣ ሰሰናዩ።